እዚ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ ትባህሊ ትታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብ ዕለተ 26 ናሓሰ 2020 ኣብ ውሽጢ ኤርትራን ኣብ ደገን ፈነወ መስትያት ቤትና ክትከታተሉ ምሳና ዘለኹም ተኸታተልትና ከመይ ትውዕሉ እዚ ንነጸብራቕ ሓቀኛ ምስሊ ኤርትራ ከንጸባርቕ ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮና ተዳልዩ ዝቐርብ ዝተፈላለየ ፖለቲካውን ማሕበራውን ዛዕባታት ዘልዕል መደብ እዩ ናይ ሎም ዕለት ስራሕና ሕጂ ይጅምር ኣሎ ክሳብ ፍጻሜ መደብና ምሳና ጽንሑ ሰናይ ምክትታል ምስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ማሕበራዊ መራኸቢታት ኣብ ዓለምና ምስስፋሕፍሐ ሰባት ነናይ በዕሎም ጋዜጠኛታት ክሳብ ዝመስሉ ኣብ ኣፎም ዘዝመጻሎም ቃላት ናብ ሓፋሽ ክድርብዩ ካብ ዝጅምሩ ዓመታት ኮይኑኣሎ ከምቲ ንጥዕናና ተባሂሉ ዝፈሪ መድሃኒት ሕማቕ ጎኒ እውን ዘለዎ ማሕበራዊ መራኸቢታት እውን ናቱ ግናይ ሳዕቤናት ኣለዎ እዩ ከም በዓል ኤርትራ ዝኣመሰላ ሃገራት ሓሳብካ ናይ ምግላጽ መሰል ኣብ ህዝበን ስለ ዘየስረጽኦን ዘይዓለመኦን እቲ ህዝቢ ናብ ደገ ወፂኡ ኣብተን ንመሰል ሓሳብካ ነፃ ኾንካ ምግላጽ ብሕጊ ዝድግፋ ሃገራት ክነብር ምስ ጀመረ ኣብ ማሕበራዊ መራኸቢታት ወፂኡ ዝኾነ ክዛረብ መሰሉ ከም ዝኾነ ስለ ዝኣምን ከምዝመጻሉ ዝዕንድር ውሑድ ኣይኮነን መሰል ብነፃነት ሓሳብካ ምግላጽ ማለት ነቲ ኣብ እምሮኻ ዘሎ ሓሳብ ብቓላት ብጽሑፍን ምስልን ንደገ ምውፃእ ማለት እዩ እዚ መሰል እዚ ኸዓ ሓደ ካብቲ ዝዓበየ ኣድማሳዊ ሰብኣዊ መሰላት ዓለምና እዩ ይኹን እምበር ሓያሎ ሃገራት ነዚ መሰል እዚ ብምጉዕጻጽ ንዜጋታትን በቲ መንግስቲ ዝሓሰቦ ተጎቲቱ ክሰርሕ ጸቕጢ ይፈጥራሉ ኣብ ሃገርና ንኣብነት ስርዓት ህግደፍ ዝበሎ እዝግበሎ ስለ ዝኾነ ኣብ ዝወፅእ ኣዋጃትን ሕግታትን ህዝቢ ኤርትራ ብነፃነት ሕቶን ርእቶን ክህብ ኣይደፍርን ንምሰል ኣብ ኣኼባታት ድላይካ ተዛረብ እውን እንተተባህለ ድሕሪ ዘረባ እንታይ ከም ትመጽእ ስለ ዝፈልጥ ኣፉ ሒዙ እዩ ንገዝኡ ዝኸይድ እዚ መሰል ብነፃነት ሓሳብካ ምግላጽ ዝብል ዛዕባ ንፈለማ እዋን ኣብ 1789 ኣብ ፈረንሳ እዩ ተላዒሉ ኣብ ዓንቀፅ 11 ናይ ሰብኣውን ስቢላውን ሕጊ ፈረንሳ ኸዓ ሰፊሩ እዚ መሰል እዚ ብሓቂ ኣዝዩ ኣገዳስን መሰረታውን እዩ ንሓደ ዲሞክራስያዊ ስርዓት ከዓ ከም ዓንዲ ኮይኑ ደው ከብሎ ዝኽእል እዩ ናብቲ ዝጀመርናዮ ናብ ሃገርና ክንምለስ ኣብ ኤርትራ ቅድሚ 20 ዓመታት ኣቢሉ ህዝቢ ኣብተን ነፃ ዝበሃላ ጋዜጣታት ብሕቲ ዝተሰምዖ ሓሳባት ይገልፅን ርኡይ ሱታፌን ይገብርን ነይሩ እዩ ኣብቲ እዋን ነፃነት ፕረስ ተኣውጁ ስለ ዝነበረ ከዓ ዝኾነ ኤርትራዊ ብዛዕባ ሃገሩ ዝተሰምዖ ነፃ ኮይኑ ክዛረብ ብዙሕ ይስከፍ ኣይነበረን ኮይኑ ግን ስርዓት ግደፍ እቲ ህዝቢ በቲ ዘካይዶ ዝነበረ ክትዓትን ሓሳባት ናይ ምፍሳስ መደባትን ስለ ዝረዓደ ንዝሓሰቦ ምትካል ምልካዊ ስርዓት እውን ዓንቃፊ እዩ ኢሉ ስለ ዝሓሰበ ነተን ሽዑ ብህዝቢ ኣዝየን ፍትዋት ዝነበራ ገና ዝርግሕ ምስ በላ ዝውድኣ ዝነበራ ጋዜጣታት ብዝተፈላለየ ምኽንያታት ክጥቅነንን ክቖፅየንን ጀመረ ሓንሳብ ንኣዳለውተን ናብ ጉድድ ዕስክርና ብምውሳድን ከም ዝበታተኑ ብምግባርን ሓንሳብ ከዓ ብምድሃልን ብምግብዕባዕን ኣብ መወዳእታ ከዓ ከም ተሓባበርቲ ኣሜሪካን ወያነን ኣምሲሉ ንግዚኡ ከም ዝዕፀኦ ገበረ እቲ ሽዑ ንግዚኡ ዝተባህለ ምዕፃው እዘን ጋዜጣታት ሕጂ 20 ዓመቱ ኣኺሉ ኣይኮነን እተን ጋዜጣታት ክምለሳስ እቶም ጋዜጠኛታት እኳ ክሳብ ሎሚ ወይ ናብ ፍርዲ ኣይቀረቡ ወይ ካብ ማእሰርቲ ኣይተፈትሑ ስርዓት እግደፍ ነቲ ኸዋፅኦ ዘይክእል ነፃነት ሓሳብካ ናይ ምግላፅ መሰል ሙሉእ ብምሉእ ደዋበሎ እዚ ስጉምቲ እዚ ኣብ ልዕሊ ጋዜጣን ጋዜጠኛታትን ዝወረደ ነገር ጥራሕ ኣይነበረን እንታይ ደኣ እቶም ቅዋም ኤርትራ ማለት ዝተፃሕፈ ሕገ መንግስቲ ኤርትራ ኣብ ባይታ ክሰርሕ ክጅምር ኣለዎ እናበሉ
ንመንግስቲ ብቓልዕ ብኣሉታዊ ነቐፌታ ዘቕርቡ ዝነበሩ ላዕለዎት ሓለፍቲ ስርዓት ግደፍ እውን ኣፎም ከም ዝዕበዙ ኮይኖም እዮም። ድሕሪ ዝፍጻሜ ኤርትራ ሓሳብ ኢሳያስ እንተዘይኮይኑ ሓሳብ ሚልዮናት ህዝባ ኣይትሰምዕን እያ። ሓሳብ ኢሳያስ መተካእታ ብዘይብላ ሓንትን ሓንትን ብዝኾነት ኤርቲቪ ኣቢሉ ይፍኖ። ኢሳያስ ቃሕ እንተይልዎ ንቐይሕ ባሕሪ እውን ስርናይ ዝርእዎ ኢሉ ክእዝዝ ይኽእል እዩ። ንሱ ኣብ በጓይላ ጎልያድ ዓድና ስለ ዝኾነ ኩሉ ኣብ ኢዱ እዩ። ባጀት ሃገርና ክንደይ ምዃኑ ዝፈልጥ ንሱ ጥራሕ፣ ፅባሕ ናበዮ ኣንፈትና ዝዝውረና ንሱ፣ ኮታስ ንሕና እቲ ኣብ ሓንጎልና ብዛዕባ ሃገርና እናሓስቦ ነገራት ክነውፆ ኣይንኽእልን ኢና። ኣብ ኤርትራ መርበብ ኢንተርነት የለን። ኣብ ውሽጢ ኾንካ ሓሳብካ ክትፅሕፍ ከቢድ እዩ። እቲ ካብ ኤርትራ ናብ ምዕረባውያን ሃገራት ተሰዲዱ ዘሎ ኤርትራዊ ግን ሙሉእ ሓሳብካ ናይ ምግላፅ መሰል ኣለዎ ክበሃል ይከኣል። ኩሉ ሰብ ውን ሞባይል ዘይወነነ የለን። ንሓሳባት ደቂ ሰባት ናብ ዓለም ከባፅሓ ከዓ ዝተፈላለያ ትካላት ኢንተርነት ተዋዲደናልና ኣለዋ። ይኹን እምበር ሓሳብካ ነፃ ኾንካ ምግላፅ ይፍቀድ እዩ ማለት ፋሉል ክትከውን ትኽእል ኢኻ ንናይ ካልኦት ክብሪ እናተንከፍካ ምዕንዳር ይፍቀድ እዩ ማለት ኣይኮነን። ገለ ሰባት ንጸለመ ወይ ጸርፊ ከም መሰል ዝርድእዎ ኣለው። እዚ ግን ገበኒ ዝኾነ ሰብ ብዘይወዓሎ ጭብጢ ከይሓስካ ከምዚ ዝገበረ ከምዚ ዝፈጠረ እናበልካ ብዛዕባ ውልቀ ሰባት ምዝራብ ይቕፅዕ እዩ። ሓሳቡ እንተዘይፈቲኻዮ ሰብ ብኣነዋር ቓላት ጸርፍታት ኣሰኒኻ ኣብ ማሕበራዊ መራኸቢታት ምውራድ እውን ብሕጊ ይሕትት እዩ። ገለ ሰባት ግን ነታ መሰል ትብል ሓረክ ብጫፋ ግዲ ዝሕዝዋ ኮይኖም ንሰባት ድሕሪ ምፅራፎምን ምፍርራሖምን ስለምንታይ ከምኡ ትገብሩ ተባሂሎም ድሕሪ ምሕታቶም መሰለይ እንድዩ ዝብል መልሲ የቐድሙ። ጌጋ እዩ ንፀርፊ ዘለፋ ምፍርራሕን ውርደትን ዝኸውን መሰል የለን። ካልእ ኣሳእል ሰባት ብዘይፍቓድ ናይቲ ሰብ ናብ ኢንተርነት ኣውሪድካ ብዛዕባ እቲ ሰብ ሕማቕን ፅቡቕን ምፅሓፍ እውን ርእሱ ዝኽኣለ ገበኒ ዝኾነ ሰብ ናይ ውልቃውነት መሰል እውን ኣለዎ እዩ። ካብዚ ሓሊፉ ናይ ጽልእ ሓሳባት ማለት ሓደ ሃይማኖት ኣብ ልዕሊ ሓደ ሃይማኖት፣ ሓደ ህዝቢ ኣብ ልዕሊ ሓደ ህዝቢ ንምልዕዓል ዝካየድ ናይ ሓሳባት ጽሑፍ እውን ውጉዝ እዩ። ካብ ፌስቡክ፣ ዩቱብ ይኹን ኢንስታግራም ኩሎምቶም ባይታ ፈጢሮም ሰባት ክዛረቡ ዕድል ፈጢሮም ዘለዉ ትካላት ኢንተርነት ነዚ ከምዚ ዝኣመሰለ ተግባራት ዝእግድ ውሽጣዊ ሕጋጋት ኣለዎም እዩ። ብዙሓት ሰባት ኣብ ልዕሊኦም ጸለመን ምፍርራሕን ጸርፍን ወይ ናይ ሓሶት ሓበሬታ ምስ ዝዝርጋሕ እንታይ ክገብሩ ከም ዘለዎም ኣፍልጦ ስለ ዘይብሎም ስቕ ኢሎም ክዕዘቡ እዮም ዝመርፁ። ካብ ዝቐረበ ኣዋናት ግን ብማሕበራዊ መራኸቢታት ተኸሲሶም ግቡእ መቕፃዕትታቶም ናይ ዝተቐበሉ ቁፅሪ እናዘየደ ይመፅእ ኣሎ። ማሕበራዊ መራኸቢታት ብቐንዱ ሓሳብካ ክተፍስሰሉ ሓደ ካብቲ ሓደ ክምሃር እቲ ሓደ ከዓ ፍልጠቱ ክዕቢ ወይ ክዘናጋዕ እንተነፊዑ ከዓ ስራሓቱ ኣላልዩ ቁጠብኡ ዘመሓይሸሉ እምበር ንሰባት መጻረፊ ወይ መዋረዲ ኣይተሰርሐን። ብዙሓት ደቂ ተባዕትዮ ኣነዋሪ ክፍሊ ኣካላት ደቂ ኣንስትዮ ብቪድዮ ቀሪፆም ገንዘብ ዘኽፍሉ ዘፈራርሑን ገለ ድማ ብምትላል ሃብቲ ሰብ ዝሰርቁ መዓት ኩሓላሉ ኣብ ኢንተርነት ኣለው። ስለዚ ኣጠቃቅማ ማሕበራዊ ሚድያ ከይፈለጥና ሃንደራ ኢልና ከይንኣቱ ንጠንቀቕ። እንታይ ይጠቕመኒ? ኣበይ ኣቴ እንታይ እንተሰማዓኩ ይሕሸኒ? ኣነኸ ሓሳባተይ ብኸመይ ንካልኦት ከካፍል ይኽእል ዝብል ብሓቂ ዕሙቕ ዝበለ መፅናዕቲ ዘድልዮ ጉዳይ እዩ። ሓሳብካ ክትገልጽ ኢልካ መጺኻ ወልፊ ኢንተርነት ኣጥሪኻ ግዳይ ገበናትን ተሰካሚ ናይ ስነ ኣእምሮ ሕማማትን ምዃን እውን ኣሎ። ሎሚ ምስ ምሉእ ጥዕናኻ ዝመፀኻ ምስ ሰባት ክትመላለስን ክትጸራረፍን ዓቢድካ ጨርቅኻ ምድርባይ እውን ክመጽእ ኽእል እዩ። በላሕቲ ንኹን፣ ኣጠቃቕማና ንፍለጥ። ነቶም ብሓሳብ ካባና ዝተፈልዩ ብዘይ ጸርፍን ዘለፋን ምፍርራሕን ሓሳብና ጥራሕ ንግለጸሎም። ስምዒታዊ ምዃን ክሳራ እዩ። ዓውዓው ምባል እውን ሕማም እዩ ዘስዕብ። ንሕና ኣብ ስደት ዕድል ጌርና ሓሳብና ክንገልጽ መሰል ተዋሂብና ኣሎ። ነቲ መሰል ከመይ ጌርና ነንጸባርቖን ኣብ ጥቕምና ነውዕሎን ከዓ ኣባና ይምርኮስ ማለት እዩ። ክቡራት ተኸታተልቲ መስትያት ቤትና ንማሕበራዊ መራኸቢታትን ሓሳብካ ነፃ ኾንካ ናይ ምግላፅ መሰልን ኣመልኪትና ብዓቕምና ዘደለናየ ጽሑፍ ነዚ ይመስል።
ጽባح بخالق بوليتيكاوي ارستي كنملسكمينا بروح على تربع يخنلنا مستيات بيتنا مستيات بيتنا نحكنيا مثل ارتران من صبرا استفلالي صحفات تنقاسقاس مثلتاتن قدم محتتاتن حيزا بذكرياس كبر اب ان ترالوت تقرب مدبيا كفوتي لساني من يزعط واني هاي سجدن عني عبطا قوت ملاخي قطاوخ يقنا مسلي فتحي